ንዓርቢ 22 ታሕሳስ ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ብቐዳምነት ኣርእስተ ዜና። ኤርትራውያን ዝርከብዎም 320 ስደተኛታት ካብ ከተማ መተማ ናብ ካናዳ ግዒዞም። ካናዳ ኣብ ከተማ ካልጋሪ ተወሰኽቲ ኤርትራውያን ብኽሲ ረብሻ ጸጥታ ኣብ ቀይዲ ኣትዮም። ባይቶ ጸጥታ ሕቡራት ሃገራት ኣብ መንጎ እስራኤልን ዕጡቓት ሓማስን ምቁራጽ ተኹሲ ዝጠልብ ውሳኔኡ ከሕልፍ ትጽቢት ይግበረሉ። ሓማስ ኲናት ከየብቅዐ ጅሆ ዝሓዞም ከም ዘይፈትሕ ኣፍሊጡ። ኣብ ካሊፎርኒያ ብሰንኪ ዕልቕልቕ ህጹጽ እዋን ተኣዊጁ። ዝኸበርኩም ተኸታተልትና፣ ሳብስክራይብ፣ ላይክ፣ ሼር ምግባርኩም ኣይትረስዑ እንዳበልና ናብ ሙሉእ ዝርዝራቱ። ኤርትራውያን ዝርከብዎም 320 ስደተኛታት ካብ መተማ ናብ ካናዳ ግዒዞም። ኤርትራውያን ዝርከብዎም ካብ ሱዳን ተመዛቢሎም ኣብ ኢትዮጵያ ተዓቒቦም ዝጸንሑ ስደተኛታት ሃገራት ቀርኒ ኣፍሪቃ ካብ መዓስከር ስደተኛታት መተማ ናብ ካናዳ ከም ዝገዓዙ ትካል ስደተኛታት ዓለም ኣፍሊጡ። እቶም መስርሕ ሕቶ ዑቕባ ዛዚሞም ዝጸንሑ 320 ስደተኛታት ካብ መዓስከር መተማ ክልል ኣምሓራ ኢትዮጵያ ብፍልይቲ ነፋሪት እዮም ናብ ካልጋሪ ካናዳ ኣትዮም። እዞም ብሓሙስ ናብ ካናዳ ዝገዓዙ ስደተኛታት ብመስርሕ ጉጅለ ሓሙሽተ ብኣብያተ ክርስትያናትን ማሕበራትን ድጋፍ ዝተገብረሎም ኮይኖም፣ ብሰንኪ እቲ ኣብ ሱዳን ዝተወልዐ ግጭት ናብ መተማ ሃዲሞም ዝጸንሑ ምዃኖም ዝተረኸበ ሓበሬታ የመልክት። ኣምባሳደር ካናዳ ኣብ ኢትዮጵያ ነቲ ብምትሕብባር IOMን ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ኣብ ኢትዮጵያን ትካል IRCCን ካናዳን ከምኡውን ሰብ ሞያን ሰብ ስልጣን ኢትዮጵያን ሰራሕተኛታት ኤምባስን ዝተገብረ ውሁድ ጻዕሪ ንኢዱ። እቲ ኣምባሳደር ኣብቲ ካብ መዓስከር መተማ ናብ ካልጋሪ ብዝብል ኣብ ኤክስ ዝዘርግሖ ሓበሬታ፣ ልዕሊ 320 ስደተኛታት ኣብ ካናዳ ሓድሽ ህይወት ንምጅማር በቒዖም ኣለዉ ኢሉ። ብሰንኪ እቲ ኣብ ሚያዝያ ዝጀመረ ጠንቂ ሞትን ምፍንቓልን ኮይኑ ዘሎ ኲናት ሓድሕድ ሱዳን፣ ኣብታ ሃገር ዝነበሩ ኣሽሓት ኤርትራውያን ስደተኛታት ናብ ዝተፈላለዩ ጎረባብቲ ሃገራት ፋሕ ኢሎም እዮም። ብዙሓት ድማ ኣብ ዶብ ሱዳን ኢትዮጵያ ናብ እትርከብ ከተማ መተማ ተዓቒቦም ዝጀመርዎ መስርሕ ሕቶ ዑቕባን ምስግጋር ናብ ሳልሳይ ሃገርን ከከታተሉ ጸኒሖም እዮም። ሓያለ ካብቶም ካብ ሱዳን ዝተፈናቐሉ ኤርትራውያን ስደተኛታት ናብ ደቡብ ሱዳን፣ ገሊኦም ድማ ብኢትዮጵያ ኣቢሎም ናብ ኬንያን ናብ ዩጋንዳን ይሰግሩ ከም ዘለዉ ዝፍለጥ ኮይኑ፣ ኣብ ጉዕዞኦም ከቢድ መሰናኽላት፣ ማእሰርቲ፣ መጭወይትን ክሳብ ሞት ዝበጽሕ ሓደጋታትን የጋጥሞም ከም ዘሎ ይፍለጥ። ብኬንያ ኣቢልካ ናብ ዩጋንዳ ዝግበር ምስግጋር ብሓለዋ ዶብ ኬንያ ዝተታሕዙን ገለ እውን ብሰንኪ ዝናብን ብኣስገርቲ ዝግበር ጥልመትን ምትላልን ኣብ መንገዲ ዛሕዛሕ ኢሎም ብህዝቢ ዝተረኽቡ ወይ ብኣባላት ናብ ፖሊስ ዝኣተዉ ኣማኢት ኤርትራውያን ኣብ ኣብያተ ማእሰርቲ ኬንያ ከም ዘለዉ ክንገር ጸኒሑ እዩ። እቶም ካብ ሃገሮም ወጺኦም ዝሓሸ ናብራ ዘናድዩ ኤርትራውያን ዘይተኣደነ ገንዘብ ንደላሉን ኣሰጋገርትን ከፊሎም ንምኽፋል ይኹን ዝተፈላለየ ሓደጋታት ግህሰታትን ከም ዝቃልዑ ይግለጽ። እዚ ንዝተፈላለዩ ኣብ ሱዳን ዝነብሩ ዜጋታት ሃገራት ምብራቕ ኣፍሪቃ ተዋሂቡ ዘሎ ዕድል ነቶም ኣብ ግዝያዊ መዓስከር መተማ ንዝጸንሑ ጥራይ ዘጠቓልል ኮይኑ፣ ኣብ ኣዲስ ኣበባ ይኹን ካልኦት ከተማ ኢትዮጵያ ኮይኖም ምስግጋር ንዝጽበዩ ዘለዉ እቲ መስርሕ ክቕጽል ትጽቢት ይግበረሉ። ኣብ ካናዳ ከተማ ካልጋሪ ተወሰኽቲ ኤርትራውያን ብኽሲ ረብሻ ጸጥታ ኣብ ቀይዲ ኣትዮም። ኣብ ካናዳ ካልጋሪ ኣብቲ ብ2 መስከረም ዘጋጠመ ባእሲ ደገፍቲ ስርዓት ህግደፍን ብስም ብርጌድ ንሓመዱ ዝተጠርነፉ ደለይቲ ለውጥን ብረብሻ ጸጥታ ዝኸሰሶም ተወሰኽቲ ሽዱሽተ ኤርትራውያን ከም ዝቐየደ ፖሊስ ካልጋሪ ትማሊ ሓሙስ ሓቢሩ። ፖሊስ ካልጋሪ ኣቐድም ኣቢሉ እውን ብተመሳሳሊ ክሲ 21 ኤርትራውያን ድሕሪ ምቕያዱ ብድምር 26 ኤርትራውያን ኣብ ትሕቲ ቀይዲ ከም ዝርከቡ ገሊጹ። ነፍሲ ወከፎም ብገበን ናዕብን ሓደገኛ መሳርሒ ብምሓዝን ተኸሲሶም ን14 ለካቲት ናብ ቤት ፍርዲ ክቐርቡ ምዃኖም ካልጋሪ ሄራልድ ገሊጻ። ኣብዚ ሕጂ እዋን እቶም ኣብ ትሕቲ ቀይዲ ዝርከቡ ኤርትራውያን 27 ክኾኑ እንከለዉ፣ ምስቲ ናዕቢ ዝተኣሳሰር ዘለዎም 59 ገበናዊ ክስታት ቀሪቡሎም ኣሎ። ፖሊስ ምስቲ ባእሲ ብዝተኣሳሰር 13 ሰባት ንምርካብ ገና ይጽዕር ኣሎ። ነቲ ናይ 2 መስከረም ፍጻሜ ኣብ ታሪኽ ከተማ ካልጋሪ ተራእዩ ዘይፈልጥ ዓይነት ባእሲ ኢሉ ዝገለጹ ሓላፊ ፖሊስ እታ ከተማ ስኮት ቦይድ፣ ኣባላቱ ኣብ ቦታ ፍጻሜ ተረኺቦም ነቲ ባእሲ ብምትህድዳእ ኣብ እዋኑ ዝኾነ ይኹን ሰብ ከም ዘይቀየዱ ንፖስት ሚድያ ገሊጹ ነይሩ። መዝነት ፖሊስ ጸጥታ ምኽባር እምበር ፖለቲካዊ ጸግዒ ምሓዝ ዘይምዃኑ ዝገለጸ ቦይድ፣ ከምዚ ዓይነት ጎንጽን ኣብ ልዕሊ ሰብን ንብረትን ጉድኣትን ምስዓብን ምስቲ ንቡር ዲሞክራሲያዊ ኣገባብ ተቃውሞ ዝጻረር ምዃኑን ኣብታ ከተማ እውን ቦታ ከም ዘይብሉን ኣስሚሩሉ። ብስም ብርጌድ ንሓመዱ ዝተወደቡ ኤርትራውያን ደለይቲ ለውጢ ኣንጻር ፌስቲቫላትን ምትእኻባትን ደገፍቲ ህግደፍ ዘካይድዎ ዘሎ ተቃውሞታት ኣብ ኤርትራ ንዘሎ ስርዓት ዘለዎም ተሪር ተቃውሞ ዘጉልሕ ምዃኑ እዩ ዝገልጽ። ባይቶ ጸጥታ ሕቡራት ሃገራት ኣብ መንጎ እስራኤልን ዕጡቓት ሓማስን ምቁራጽ ተኹሲ ዝጠልብ ውሳኔኡ ከሕልፍ ትጽቢት ይግበረሉ። 15 ኣባላት ዝሓቖፈ ባይቶ ጸጥታ ሕቡራት ሃገራት ትማሊ ሶኒ ብሕቡራት ኢማራት ዓረብ ዝተነድፈ ተኹሲ ናይ ምቁራጽ ስምምዕ ውሳኔ ክህብ እንኮ እንተነበሮ፣ ዲፕሎማሰኛታት ኢማራት ዓረብን ኣሜሪካን ኣብ ቅድሚ ኩነታት ናይቲ ስምምዕ ስለ ዘይተረዳድኣ ተደናጉዩ ኣሎ። በዓል ስልጣን ሓማስ ኦሳማ ሓምዳን ትማሊ ሶኒ ኣብ ቤይሩት ኣብ ዝሃቦ ጋዜጣዊ መግለጺ፣ እቲ ጉጅለ ንተኹሲ ደው ምባል ዝዓለመ ዝኾነ ይኹን ተበግሶ ክፉት ምዃኑ እኳ እንተገለጸ፣ ወራር እስራኤላውያን ሙሉእ ብሙሉእ ክሳብ ዝቋረጽ ኣብ ስምምዕ ምልዋጥ ጅሆ ዝካየድ ስጉምቲ ግን የለን ክብል ኣተሓሳሲቡ። በዚ ምኽንያት እዚ ኣሜሪካ እስራኤላውያንን ፍልስጤማውያንን ብሰላምን ጸጥታን ክነብሩሉ ዝኽእሉ ነባሪ ሰላም ንምንዳይ ትጽዕር ከም ዘላን ተኹሲ ብቕልጡፍ ደው ክብል ዝቐርብ ጻውዒታት ነባሪ ፍታሕ ዘምጽእ ከም ዘይኮነ ትምጉት። ሓደ ዲፕሎማሰኛ ሕቡራት ሃገራት ንሮይተርስ ኣብ ዝሃቦ ሓበሬታ፣ እቲ ዝርርብ ቀጻሊ እዩ ዘሎ፣ ተወሳኺ ግዜ እውን የድልዮ እዩ፣ ብታህዋኽ ድምጺ ምሃብ ውጽኢታዊ ኣይኮነን እውን ክብል ገሊጹ። ሓማስ ኲናት ከየብቅዐ ጅሆ ዝሓዞም ከም ዘይፈትሕ ኣፍሊጡ። ንወሽመጥ ቃዛ ተቖጻጺሩ ዘሎ ሓማስ፣ እስራኤል ሙሉእ ብሙሉእ መጥቃዕቲ ደው ንምባል ክሳብ ትሰማማዕ ጅሆ ንዝሓዞም ሰባት ከም ዘይለቅቕ ኣፍሊጡ። እስራኤል ኣብ ፈለማ እዚ ወርሒ ግዝያዊ ተኹሲ ደው ካብ ዘበለሉ ልዕሊ 100 ጅሆ ካብ ዝተፈትሑን ነጀው ልዕሊ 2000 ተቓለስቲ ሓማስ ከም ዝቐተለት ትገልጽ። ሕቡራት ሃገራት ኲናት እስራኤል ቃዛ ውሳነ ንምሕላፍ ጻዕርታት ይቕጽል ኣሎ። ኣሜሪካ ኣብቲ ባይቶ ብጸጥታዊ ሕቡራት ሃገራት ዝቐረበ እማመ ረዚን ስክፍታ ከም ዘለዎ እኳ እንተገለጸት፣ መስርሕ ምሃብ ድምጺ ንዓርቢ ተወንዚፉ ኣሎ። እቲ ኣብዚ ወርሒ ንሓደ ሰሙን ዝተነብረ ስምምዕ ግዝያዊ ምቁራጽ ተኹሲ ረድኤት ናብ ቃዛ ክኣቱ ከም ዝኸኣለ ይዝከር። ሕቡራት ሃገራት ኣብ ወሽመጥ ቃዛ መንጎ እስራኤልን ሓማስን ዝካየድ ዘሎ ኲናት እንተቐጺሉ ኣብ ህዝቢ ዝወርድ ከቢድ ሓደጋ ጥሜት ኣጠንቂቑ። ሓድሽ ስምምዕ ተኹሲ ደው ምባል ንምኽታም ኣብ ካይሮ ዘተ ዝካየድ ዘሎ ኮይኑ፣ ብረቡዕ ዝተኻየደ ፈላማይ ዝርርብ ግን ፍረ ኣይተረኸቦን። ሓማስ ኣብ ዘውጽኦ መግለጺ፣ ሙሉእ ብሙሉእ መጥቃዕቲ ደው እንተዘይኢሉ፣ ብዛዕባ ምልዋጥ እሱራት ይኹን ስምምዓት ልዝብ ከም ዘይህሉ ሃገራዊ ውሳኔ ፍልስጤም ኢሉ። እንተኾነ እቲ መግለጺ ንኣየኖት ፍልስጤማውያን ሓይልታት ከም ዘመልክት ኣየነጸረን። ኣብ ወሽመጥ ቃዛ ዝርከብ እስላማዊ ጂሃድ ካብቶም ንእስራኤላውያን ጅሆታት ዓጊቶም ዘለዉ ጉጅለታት ሓደ እዩ። መግለጺ ሓማስ ንምፍታሕ ኣብ ልዕሊ ሓማስ ወታደራዊ ጸቕጥን ስርሒት ህይወት ኣድሕን ምክያድ እንኮ ኣማራጺ ከም ዝኾነ ትገልጽ። ይኹን እምበር እዚ ስልቲ ሓንቲ ኦሪ መግዲሽ ዝተባህለት ጅሆ ካብ ምድሓን ሓሊፉ ክሳብ ሕጂ ፍረ ኣይተረኸቦን። መንግስቲ እስራኤል ካብ ኣዝማድ እቶም ክሳብ ሕጂ ተታሒዞም ዘለዉ ጅሆታት ሓያል ጸቕጢ የጋጥሞ ኣሎ። ገለ ድማ ወታደራዊ ሓይሊ ምጥቃም ፋይዳ ከም ዘይብሉ ይምጉቱ። ሓማስ እስራኤል ሙሉእ ብሙሉእ ኲናት ደው ከተብል ጸቕጢ ይገብር እኳ እንተሎ፣ ንርእሱ ዕጥቃዊ ቃልሱ ደው ከብል ድየ ኣብ ዝብል ሕቶ ግን ዝሃቦ መግለጺ የለን። ነዚ ድማ እዩ መንግስቲ እስራኤል ሙሉእ ብሙሉእ ዓቕሚ ሓማስ ክሳብ ዘየለመሰ ውግእ ደው ንምባል ዘዕጠጢ ዘሎ። እዚ ኩነታት ግን ነቲ ኲናት ደው ክብል ዝጽበን ኣብ ቃዛ ኣብ ሕሱም ኩነታት ዝርከብን ህዝቢ ተስፋ ዝኸልእ እዩ። ኲናት እስራኤል ቃዛ ካብ ዝጅምር ዛጊት ልዕሊ 20,000 ፍልስጤማውያን ብምጥቃት እስራኤል ተቐቲሎም ኣለዉ። ኣብ ካሊፎርኒያ ብሰንኪ ዕልቕልቕ ህጹጽ እዋን ኣዋጅ ተኣዊጁ። ኣብ ካሊፎርኒያ ሕቡራት መንግስታት ኣሜሪካ ብሰንኪ ተኸሲቱ ዘሎ ሓደጋ ዕልቕልቕ ኣብታ ክፍለ ሃገር ዝነብሩ ልዕሊ 20 ሚልዮን ሰባት ከቢድ ሓደጋ ኣንጸላልይዎም ከም ዘሎ ተሓቢሩ። በዚ ኸኣ እቲ ተኸሲቱ ዘሎ ዕልቕልቕ ከቢድ ጉድኣት ከየውረደ እንከሎ ኣብ ትሕቲ ቁጽጽር ንምእታው ኩሎም ኣካላት ብሓባር ክሰርሑ ዝድንግግ ኣዋጅ ተዘርጊሑ ምህላዉ ተፈሊጡ። ኣብቲ ዞባ በረድ፣ ብርቱዕ ዝናብን ህቦብላን ንፋስን ይቕጽል ብምህላዉ፣ ንዝመጽእ መዓልታት ክግበር ዝተወጠነ በረራታት ተሰሪዙ ኣሎ። እቶም ብምኽንያት በዓል ልደት ካብን ናብን ዝንቀሳቐሱ ብኣሽሓት ዝቑጸሩ ገያሾ ካብ ገዝኦም ተሰናኺሎም ከም ዝርከቡ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ ኣብ ኣሜሪካዊት ከተማ ማይን ብሰንኪ ተኸሲቱ ዘሎ ሓደጋታት ዕልቕልቕን ህቦብላን ንፋስን ኣብታ ከተማ ልዕሊ 140,000 ኣባይትን ናይ ንግዲ ትካላትን ብዘይ ሓይሊ ኤሌክትሪክ ተሪፋ ምህላዋ ማዕከናት ዜና ኣሜሪካ ኣቃሊሐን። በቲ ተኸሲቱ ዘሎ ሓደጋ ኣብ ከተማ ማይን ሽዱሽተ ሰባት ክሞቱ እንከለዉ ካልኦት ክልተ ደሃዮም ጠፊኡ ከም ዘሎ ተቓሊሑ። ኣብ ኣሜሪካ ብሰንኪ ተኸሲቱ ዘሎ ውርጪ ዝዓብለሎ ሕማቕ ኩነታት ኣየር ኣስታት 490 በረራታት ክደናጉ እንከሎ ካልኦት ልዕሊ 500 በረራታት ተሰሪዙሎም። ብተወሳኺ ኒው ኢንግላንድ ኣብ እትርከብ ከተማታት ብሰንኪ ዕልቕልቕ ጸገማት መጓዓዝያ ስለ እተኸሰተ ኣብያተ ትምህርቲ ክዕጸዋ ከም እተገደደ ተፈሊጡ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።